20ን 21ን ብሓንሳብ ከነንብቦ ኢና። ኩላትና እግዚኣብሔር ይመስገን። ሃሌሉያ። ሎማዓንቲ መንፈስ ቅዱስ ክዛረበና እዩ። ሓለፋ ኩሉ እቲ ልዕል ዝበለ ብቓሉ ገይሩ ዝዛረብ፣ ብመንፈሱ ንቓሉ ኣብ ውሽጥና ዝሰኽዖ ዘእትዎ፣ ከም ዝርድኣና ዝገብረና መንፈስ ቅዱስ ኣብ ጉባኤና ህያው እዩ። ሃሌሉያ። ክብሪ ንኣምላኽ ይኹን። ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓቢ ጓሳ ኣባጊዕ ጎይታና የሱስ ክርስቶስ ካብ ሙታት ዘተንስኦ፣ ብየሱስ ክርስቶስ ኣብ ቅድሚኡ ባህ ዘብሎ፣ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ክትገብሩ የብቅዕኩም። ካብ ዘለኣለም ንዘለኣለም ንዕኡ ክብሪ ይኹኖ። ኣሜን። ሃሌሉያ። ካብ ዘለኣለም ንዘለኣለም ንዕኡ ክብሪ ይኹኖ። ኣሜን። ሕጂ ክንጽሊ ከለና ናይ ዘለኣለም ደም ኪዳን ብዝብል ቃል ኢና ንካፈል። ሎሚ እዚ ቃል እዚ ኣብ ውሽጠይ ይተሓተም። ሃሌሉያ። ብእዋናዊ ዘይኮነ ብናይ ዘለኣለም ደም ኪዳን፣ ኪዳን ዝኣተወልና ጎይታ እዩ ዘለና። ሃሌሉያ። ብእዋናዊ ኣብ ናተይ ብርትዐ ዝምርኮስ ኪዳን የብለይን። ኣብ ጎይታ ዝምርኮስ ኪዳን እዩ ዘለኒ። እሱ ኣይጠልመካን እዩ፣ ኣይሓድገካን እዩ፣ ኣይጥንጥነካን እዩ፣ ከቶውን ዕሽሽ ኣይብለካን እዩ። ሃሌሉያ። እምንቶኻ ብምሉኡ ናብ ኣምላኽ ብምግባር። ሃሌሉያ። ሃሌሉያ። ዘመናትን ግዜን ዘይልውጠካ ኣብ ኩሉ ህልዊ ሕጂ እውን ዘለኻ፣ እቲ ዘለኹ እየ ዘለኹ ኢልካ ስምካ ንዝሓተቱ፣ መንነትካ ንዝሓተቱ ኣለኹ እትብል፣ ኣብ ጉባኤና ድማ ህያው ዝኾንካ ጎይታ ነመስግነካ ኣሎና። ምስጢር ጽባቐ ናይ ህይወትና ንስኻ ኢኻ። ምስጢር ብርትዐ ናይ ህይወትና ንስኻ ኢኻ። ብኣኻ ኢና ሰብ ኮይንና፣ ብኣኻ ኢና ወቂብና፣ ብኣኻ ኢና ጸቢቕና፣ ብኣኻ ኢና ሞጎስ ረኺብና። ተቐባልነትና እግዚኣብሔር ኣምላኽ ኣብ ቅድሜኻ ስለ ዝኾነ ኢና ኣብዛ ምድሪ እዚኣ ብዓወት ብስልጣን ንመላለስ እሞ ነመስግነካ ኣሎና። ንጸጋኻ ክብሪ ንህብ። ስለቲ ዘይውዳእ ምሕረትካ ድማ ነመስግነካ። ናይ ሎማዓንቲ ምትእኻብና ንስኻ ኢኻ። ኣእጋርና ቀላጢፍካ ጥዕና ሂብካ ብሰላም ዝሰምዕ እዝኒ ዘቕልብ ኣእምሮ ስለ ዝሃብካና ነመስግነካ ኣሎና። ሕጂ ድማ እግዚኣብሔር ኣምላኸ ብስም የሱስ እጽሊ ኣለኹ። ኣብዚ ኪዳን እዚ ዘይኣተወ ዘበለ ናብዚ ኪዳን እዚ ንምእታው ሎሚ ንልቡ ከተለዓዕል፣ ንልባ ከተለዓዕል፣ ንልብና ከተለዓዕል ንጽሊ ኣሎና። ኪዳንና ንዘይተረድኣና ድማ ሎማዓንቲ ክስወጠና፣ ክርድኣና፣ እቲ ቃል ክረትዓና እሞ ምስቲ ቃል እንተሞትናስ ምስኡ ድማ ህያው ክንከውን ኢና እሞ ጎይታ ምስቲ ቃል ክንጸንዕ፣ ምስኡ ክንጣበቕ፣ ምስኡ ክንላገብ ክትረድኣና ንጽሊ። እዚ ጉባኤ እዚ ናትካ ጉባኤ ስለ ዝኾነ ተመስገን። ኩሉ ንኽብርኻ ይኹን ብስም የሱስ። ክብሪ ሃቦ ንጎይታ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ናይ ሎማዓንቲ ዘካፍለኩም ቃል ናይ ዘለኣለም ደም ኪዳን ዝብል እዩ። መጽሓፍ ቅዱስ ክዛረብ ከሎ ብዛዕባ ናይ ዘለኣለም ደም ኪዳን ኣብቲ ናይ ዕብራውያን ከነንብባ ዝጸናሕና ማለት እዩ። እቲ ዝኣተወልና ኪዳን፣ ኪዳን ዘለኣለም እዩ። ኣሜን ዶ? ኪዳን ዘለኣለም እዩ። ክብሪ ንኣምላኽ ይኹን። እቲ ኪዳን እቲ ኣምላኽ ዕርቂ ገይርላ እዩ ንዓለም ብምሉኣ። ኣብ መስቀል ዓሪቕዋ እዩ። ነቲ ዝተዓረቐቶ ምዕራቕ ግን ኣሜን ኢላ፣ ሕራይ ኢላ፣ እሺ ኢላ ክትመጽእ ግን ምድሓን የድልያ ማለት እዩ። ካልእ ዝፈስስ ደም ዋላ ሓደ የለን። እቲ ብቑዕ ዝኾነ ኣበር ይኹን ነቐፋ ይኹን ዝኾነ ይኹን ሓጢኣት ዝበሃል ዘይብሉ ንጹህ ደም፣ ከምቲ ይሁዳ ኣስቆሮታዊ ንጎይታ ምስ ኣትሓዞ ንጹህ ደም ኣሕሊፈ ብምሃበይ እንታይ ገበርኩ ኢሉ? በደልኩ። ንጹህ፣ ጽሩይ፣ ኣበር ዝበሃል ዘይብሉ ክኣትወልና ከሎ ኪዳን ምስ እግዚኣብሔር ኣቦ ክዓርቀና ከሎ በዚ ደም እዚ እዩ ዓሪቕና። ስብሓት ንኣምላኽ ይኹን። ኣሜን ዶ? ስብሓት ንኣምላኽ ይኹን። ስለዚ ክንሓስብ ከለና ብዛዕባ ኪዳን፣ ኪዳን ኣብ መንጎ ክልተ ወይ ከዓ ካብ ክልተ ንላዕሊ ኣብ ዝኾኑ ኣካላት ዝግበር ስምምዕ እዩ። ዝግበር ስምምዕ እዩ። ከምዚ ኣብ ሓዳር ንኣብነት ሓደ ወዲ ተባዕታይ ምስ ሓንቲ ጓል ኣንስተይቲ ኪዳን ይኣስሩ። እቲ ኪዳን ብምንታይ ይጥመር? እንተ ደኣ ኢልና፣ ብናይ ክልቲኦም ስምምዕ ሕራይ ኢሎም ብፍቓደኛ ልቢ ተወሃሂዶም ተቐባቢሎም ሕራይ ተባሂሎም፣ ኣነ ኸኣ ከምዚ ኢለ ናቱ ግቡእ ዝገብረሉ፣ ናታ ግቡእ ትገብረሉ ተባሃሂሎም ወይ ከኣ ተዘራሪቦም እዮም ነቲ ኪዳን ዝኣስርዎ። ኣብ ዝኾነ ይኹን ኪዳናት ድማ ኣምላኽ ኣብ ዝኾነ ይኹን እዋን ኪዳን ምስ ሰባት ክኣቱ ከሎ ንገሊኦም ብእንታይ እዩ ዝበሃል? ብምግዛር፣ ኣብ መንጎ ሰብን ኣብ መንጎ ኣምላኽንሲ ብምግዛር ደም ብምፍሳስ እንታይ ይግበር ነይሩ? ኪዳን ይግበር ነይሩ። ኦኬ። ሕጂ ኣብ ሓድሽ ኪዳን እንተ ደኣ መጺና፣ ዝኾነ ይኹን ሰብ፣ ዝኾነ ይኹን ሰብ፣ ብዙሓት ነቢያት፣ ብዙሓት ናይ ኣምላኽ ሰባት፣ ናይ ኣምላኽ ሰባት ተባሂሎም ዝተጸውዑ ነቢያት ዝኾኑ፣ ካብ በዓል ሙሴ ጀሚርካ በዓል ኦሪት ዝነበሩ ኸኣ፣ ኣብርሃም በሎ፣ ይስሓቅ በሎ፣ ያዕቆብ በሎ፣ ብዙሓት ናይ ኣምላኽ ሰባት ነይሮም እዮም። ንጹህ ደም ስለ ዘይኮነ ደሞም ግን ንማንም ሰብ ናይ ምድሓን ተኽእሎ ዘለዎ ደም ኣየፍሰሱልናን። ዝፈሰሰልና ደም ንጹህ ደም፣ ኣበር ዘይብሉ ደም፣ ነቐፋ ዘይብሉ ደም የሱስ ክርስቶስ ስለ ዝኾነ፣ ትብዓት ናይ ህይወትና ኣብዚ ደም እዚ እዩ ዝምርኮስ። ክብሪ ንኣምላኽ ይኹን። ስለዚ ብዛዕባ ኪዳን ክንሓስብ ከለና፣ ኣብ ዝኾነ ይኹን እዋን ክንብርትዕ ከለና ኣምላኽ ሞር ዝቐረበና፣ ክንደክም ከለና ወይ ከዓ ኣብ ዘይንጽልየሉ ሰዓት ኣምላኽ ዝረሓቐና ዝመስለና መረዳእታና እዩ እምበር፣ እቲ ዝኣተናዮ ኪዳን፣ እቲ ብጎይታ ብኢየሱስ ክርስቶስ ምስ ኣመንና ዝኣተናዮ ኪዳን እንታይ እንተ ደኣ ኢልና፣ ኩሉ ግዜ ንዓና ብኪዳን እዩ ዝፈልጠና። ኣምላኽ ንዓለም ብምሕረቱ እዩ ምሕረት ዘውርደላ፣ ንዓኻ ግን ብኪዳን እዩ ዝሕልወካ። ክብሪ ንኣምላኽ ይኹን። ኣሜን ዶ? ናይ ኪዳን ሰብ ኢኻ ማለት ኣምላኽ ምሳኻ ኣሎ። ሓንቲ ነገር ጥራይ እያ ተድሊ። ጎይታ ይባርኽኩም መዘምራን። ፍቓዱ ምግባር፣ ፍቓድካ ይኹን ምባል። ኣሜን ዶ? ኣብ ዘበን ናይ ህይወትኩም ክነግረኩም፣ ዘይርድኣካ ሓደ ሓደ እዋን መገዲ ክዕጸወካ ከሎ ፍቓድ ኣምላኽ ስለ ዘይኮነ እዩ ዝዕጸወካ። ምኽንያቱ ኩሉ ክፉት ደገ ካብ ኣምላኽ ኣይኮነን፣ ኩሉ ዕጹው ደገ እውን ናይ ሰይጣን ኣይኮነን። ኩሉ ዝተኸፍተ ደገ ስለ ዝተኸፈተ ኣምላኽ ኣለዎ ማለት ኣይኮነን። ስለዚ ኣብቲ ዘድሊ እዋን ተሸገጦ እግዚኣብሔር ይረግጦ። ኣሜን ዶ? ስብሓት ንኣምላኽ ይኹን። ዘየኺደካ፣ ዘየብጽሓካ፣ ዘየባርኸካ። ስለዚ እታ ፍቓድካ እምበር፣ ፍቓድካ እምበር ፍቓደይ ኣይኹን፣ ድሌትካ እምበር ድሌተይ ኣይኹን። ብድሕሪኦም ናብ ዕልልታ ተሳጊሮም። ፍቓድካ፣ ፍቓድ ኣምላኽ እንተ ደኣ ጌርካ፣ ውሽጥኻ ብምንታይ ይመልእ? ብዕልልታ ይመልእ። ስብሓት ንኣምላኽ ይኹን። ሓጎስና፣ ሓጎስ ናይ ህይወትና ኣብ ምንታይ ከም ዘሎ ትፈልጡ ዶ? ኣብ ፍቓድ ኣምላኽ ምግባር እዩ ዘሎ። ክብሪ ንኣምላኽ ይኹን። ክንጽሊ ከለና ካብ ኪዳን ዝተላዕለ ኢና ንጽሊ። ኪዳን ስለ ዘለና ኣብ ንጽልየሉ ሰዓት ከም ንስማዕ ብጎይታ ስለ ዝተረድኣና ኢና ንጽሊ። ምኽንያቱ ዮሃንስ ምዕራፍ 3 ቁጽሪ 16 እንታይ እዩ ዝብለና? ዝኾነ ይኹን ሰብ ዝፈልጦ እንታይ እዩ ዝብል? ኣምላኽ በቲ ሓደ ወዲ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእስ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ክሳዕ ክንድዚ ኣፍቂሩ እዩ ኪዳን ኣትዩላ። ንመን ግን? ረኢ ሕጂ ኪዳን ንዓለም ኣትዩላ ምሽ? ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ኣብዚ ኪዳን እዚ ጥቕሉል እዩ። ኣሜን ዶ? ክሳዕ ዘይከሓድካዮ፣ ክሳዕ ዘይከሓድካዮ፣ ክሳዕ ዘይከሓድካዮ። ንሱ እንተኸሓድናዮ ክሕደና እዩ ዝብል። ሓቀይ ምሽ? እንተኽሒድናዮ እንታይ እዩ ዝገብረና? ክሕደና እዩ። ብመንጽር ብርትዕና መንፈሳዊ መቐረት ከነስተማቕር፣ ማእዛ መንፈሳውነት ከነስተማቕር ኣብ መንፈሳዊ ሃዋህው ክንህሉ ኣለና። ውልድነትና ኣብ ደቅኹም ዘሐጉስኹምን ዘየሐጉስኹምን ደቅኹም ኣለውኹም ድዩ ኣይኮነን? ጻድቃናት ኢኹም ንስኹም ኩልኹም። ብጎይታ ኢኹም እምበር ብደቅኹም ግን ኣይኮንኩምን። ግን ደቅና እዮም። ሓቀይ? ደቅና ስለ ዝኾኑ ናትና ነገር ከዓ ይምልከቶም፣ ወረስቲ እዮም። ሓቀይ ዶ? ብውልድነት ናይ መንፈሳውነት ከዓ ንሕና ውሉድ ኣምላኽ ኢና። ውሉድ ኣምላኽ ስለ ዝኾንና፣ ኪዳን ስለ ዘለና ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ ከዓ እንታይ? መዋርስቱ። ስለዚ ክኣትወልና ከሎ ብናይ ዘለዓለም ደም ኪዳን፣ ጎይታ የሱስ ክጽዋዕ ከሎ እቲ ሽሙሲ ብናይ ዘለዓለም ደም ኪዳን ዓብዪ ጓሳ ኣባጊዕ። ብዙሓት ጓሶት ኣለዉ፣ ሓለቓ ጓሶት ግን ጎይታ እዩ። ብናይ ዘለዓለም ደም ኪዳን ድማ እዩ። ኣብዚ ጥራይ ኣይኮነን፣ ዝቕጽል እውን እዩ። ስብሓት ንኣምላኽ ይኹን። ኣብዚ ኮልና ትብዓት ተዓጢቕና ኪዳን ከም ዘለዎም ሰባት ኮይንና ኢና ንጽሊ። ሓደ ሓደ እዋን ክንጽሊ ከለና እንታይ ኢና ንገብር? ነቲ ኩነታትና ኣግዚፍና ስለ ንሪኦ ከም ዝኾነ ይኹን ሰብ ጌርና ንጽሊ። ክርድኣና እንተ ደኣ ኢልና ኣብ መናፍስታዊ ዓለም ንኣብነት ኣጋንንቲ ዝሓዝዎም ሰባት ኪዳን ኣለኒ ይብሉ ዶ ሓቀይ ክወፁ ከሎ? ገሊኦም ደም ሰቲ ናይ መናፍስቲ ኣሰራርሓ ኣሎ። እቲ ደም ዝሓየለ ምትሓዝ ምስቲ መንፈስ ኣለዎ። ደም የሱስ ክርስቶስ ከዓ ምስ ኣቦ ኣጣብቕ ኣቢልና እዩ። ኣሜን ዶ? ዓሪቕና እዩ። ምስጢር ብርትዐና ደም የሱስ እዩ። ስለዚ ኩሉ ግዜ ክንጽሊ ከለና ካብ ኪዳን ተበጊስና ኢና። ኪዳን ኣለኒ፣ ውሉድ ስለ ዝኾንኩ ዝጽልዮ ዘበለ ጸሎት በዚ ኪዳን እዚ ተሰማዕነት ኣለኒ ቅድሚ እግዚኣብሔር ኣቦ። ምኽንያቱ እግዚኣብሔር ኣቦ ንዓይ ክጥምተኒ ከሎ ብክርስቶስ የሱስ ገይሩ እዩ ዝጥምተኒ። ንነፍሲ ወከፍና ከምኡ ገይሩ እዩ ዝጥምተና። ስለዚ ድማ ካብቲ ኪዳን ተበጊስና ከምኡ ክንገብር ከለና ጸሎትና ቅድሚ ምጽላይና ተሰማዕነት ከም ዘለዎ ብኪዳን ኢና ንረጋግጽ፣ ብንጥፈታት ናትና ኣይኮነን። ኣብ ናትና ንጥፈት ስለ ዝመስለና እዩ ብዙሕ ግዜ ላዕልን ታሕትን፣ ላዕልን ታሕትን፣ ላዕልን ታሕትን ንብል። ባዕልና ጸሊና ንስማዕ ክሳዕ ዘይመስለና ይኸውን እሞ፣ ደሓር ንሰባት ገለ ከዓ ጸልዩ ኢለይ ንብል። ኣብቲ ሓደ ኣጸሊና መሊስና ከዓ ናብቲ ሓደ ንኸይድ። ንምንታይ? ምኽንያቱ እቲ ንሕና እንደልዮ ዓይነት ጸሎት፣ እቲ ዝትንክፈካ ዓይነት ጸሎት ኣይተሰማዓካን። ክስማዓካ ዘይኮነ ክርድኣካ እዩ ዘለዎ። መንፈሳውነት ምስማዕ ኣይኮነን፣ ምርዳእ እዩ። ኣታ ኣሜን ዶ? ሕጂ ብጎይታ ዘይኣመነ ሰብ እንተ ደኣ ሃልዩ፣ እዚ ሓደ ነገር ክነግረኩም። እቲ ፍልልይ ኣብ መንጎ መንግስተ ሰማያትን ገሃነብን ዘሎ ፍልልይ እዩ። ንጎይታ ዘይተቐበለ ዘበለ ዝኾነ ይኹን ክስቶ የለ፣ ክስቶ የለ፣ ዝኾነ ይኹን ክፋል ናይ ሃይማኖት ኣይጥቀስን እዩ። የሱስ ክርስቶስ ንሰብ እዩ ሞይቱሉ። ንየሱስ ተቐቢሉ ኣብዚ ኪዳን እዚ ዘይኣተወ ዘበለ ብምሉኡ ኣብቲ መጽሓፍ ህይወት ዝተጻሕፈ ስለ ዘይኮነ፣ ራእይ ዮሃንስ ክዛረብ ከሎ ኣብቲ መጽሓፍ ህይወት ተጻሒፉ ዘይተረኽበ ብምሉኡ ኸኣ ናብቲ ቀላይ ሓዊ እንዲን እንታይ ገበረ? ተደርበየ ይብል። ኣምላኽ ክድርብዮ ስለ ዝደለየ ኣይኮነን። ምርጭኡ ግን ምርጫ መንፈሳውነት ኣይገበረን። ብወለንትኡ፣ ብፍቓዱ፣ ብድልየቱ እዩ ዝኸዶ ዘሎ። ስለዚ ድማ ኢና ንሕና ኣብዚ ምድሪ እዚ ኮለና ምስ ኣምላኽ ብክርስቶስ የሱስ ዘለና ዘለዓለማዊ ዝኾነ ኪዳን ክንሓስብ ኮለና ቅንዕ ክንብል ዘለና። ኣሜን ዶ? ክብሪ ንኣምላኽ ይኹን። መንፈሳውነት ክጥዒ ከሎ እንታይ ይኸውን? ሰጋ መቕሰኒ ኣሕዋትካ ኢኻ ትኸውን። እስኪ ኣሸብር ኣይትኹን እስኪ በልዎ። ኣሸብር ኣይትኹን ኣብቲ ክሳይ። ፊልሞን እንታይ እዩ ነይሩ መሰኩም? ልብቶም ቅዱሳን ብኣኻ እንታይ ስለ ዝኾነ? ስለ ዝቐሰነ፣ ስለ ዝዓረበ። ምዕራፍ ኣሕዋትካ። ሰባት ንዓኻ ክሪኡ ከለውሲ ዕርፍ ይብሉ። ጾሮም እንተሃቡኻስ ቅልል ይብሎም። ኣምላኽ ዝተመስገነ ይኹን። ኩሉ ግዜ ዕልል ክንብል ዝገብረና መሊእለ እዩ፣ መሊእለ እዩ ክንብል ጸኒሕና ምሽ? ካብ ጎይታ ንላዕሊ ናይ ምልኣት ምልኣት የለን። That's why ኣብ ሰማይ ንዓኻ፣ ኣሳፍ እንታይ ኢሉ? ኣብ ሰማይ ንዓኻ ካብ ረኸብኩሲ ኣብ ምድሪ እንታይ ዝገብሮ ኢሉ? እዚ ተረፍ መረፍ እኳ እዩ። እንተሃለወ ጽቡቕ፣ እንተዘይሃለወ እውን ጸገም የብሉን። ጎይታ ዘለዎ ሰብ ልዕሊ ኩሉ እዩ። ክብሪ ንኣምላኽ ይኹን። ስለዚ ድማ እዩ ህይወትናሲ በቃ ብኺዳን ዝተኣሰረ ስለ ዝኾነ ሓለውኡ ኸ መለኮታዊ እዩ። ማንም ሰብ ኣይረኽበካን እዩ ክነግረካ። ዘፈራርሓካ የለ፣ ባዕልኻ ኢኻ ካብ መስመር ስለ ትወፅእ ኢኻ ትፈርሕ። ኣብ መንፈሳውነት ተደኣ መጺኻ እግዚኣብሔር ኪዳኑ ዝሕሉ ኣምላኽ እዩ። ኪዳኑ ዝሕሉ። ንእስራኤል ካብ ምድሪ ባርነት ናብ ምድሪ ክብረት ክወስዶም ከሎ ብኺዳን እዩ ዝወስዶም ዘሎ። ውሉድ እዮም፣ ናቱ እዮም፣ እስራኤል ናቱ እዩ። ተጨቂኑ እዩ፣ ተዋሪዱ እዩ፣ ኣብ ባርነት እዩ ነይሩ። ካብ ምድሪ ባርነት ከስግሮም ከሎ፣ እዚ ኩሉ ግን ኣብ መገድቶም 12 ሰለይቲ ሒዞም ምስ ከዱ፣ ክስልዩ ምስ ከዱ፣ ነታ ምድሪ ምስ ረኣይዋ ኩሎም ሓደ ዓይነት ጸብጻብ ኣምጺኦም፣ ኣመለኻኽትኦም ግን ነንበይኑ እዩ ነይሩ። እቲኦም ንኣምላኽ፣ ኣምላኽ ምስኦም ከም ዘሎ ዝፈልጡ ንኣምላኽ ኣዕብዮም ነቲ ኩነታት ኣንኢሶም ርእዮሞ። እቶም ካልኦት ግን ንኩነታቶም ኣዕብዮም ንኣምላኽ ኣንኢሶም ርእዮሞ። ነቲ ህዝቢ ምስ ነገርዎ ሽዑ እንታይ እዩ ዝብል? መራሒ እንተ ደኣ ጃጅዩ ኣኺልካ፣ ንባርያኻ ብሰላም ተፋንዎ ኢልካ ምኻድ ይሓይሽ። ብፍላይ ኣነ ብጣዕሚ ዝፈትዎ ንካሌብ፣ ካሌብ ወዲ ዮፋነ፣ ንካሌብ ወዲ ዮፋነ ባርያይ ግና ኢልካ ካልእ መንፈስ ስለ ዝነበሮም ፈጺሙ ኸኣ ስለ ዝሰዓበንን ናብቲ ኣትይዋ ዝነበረ ምድሪ ከእትዎ እየ፣ ዘርኡ ኸኣ ክወርሳ እዩ። ዘጥለሎም ካብኦም ኣግሊሱ እዩ ይብሉ በዓል ካሌብን እያሱን። ካሌብ ግን ፍልይ ዝበለ መንፈስ ዝነበሮ ሰብ እዩ። ነቲ ህዝቢ ኣብ ቅድሚ ሙሴ እንታይ ገበሮ ብለን? ኣህድኦ ኢልካ። ኣምላኽ ኮታ ህድኣት ዝበሃል ሽም ሒዝኪ ዘይተህድእ እንተ ደኣ ኾንኪ ሽምኪ ቀይሪ። ህድኣት ኣለና ድዩ የብልናን? ኣነ ህድኣት፣ ርግኣት፣ ሰላም፣ ዕረፍቲ። ኣብዘን ክልተ ሰንበት ጎይታ ጽቡቕ ዝዛረበኩም ኣሎ ማለት እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ነቲ ህዝቢ ኣብ ቅድሚ ሙሴ እንታይ ገበሮ? ኣህድኦ። ምኽንያቱ በቲ ዝተዛረብዎ እቶም መራሕቲ፣ እቶም 10 ሰለይቲ ምስ ተዛረቡ እንታይ ኮይኑ? ንልቡ ሃዊጾሞ፣ ኣሸቢሮሞ ነቲ ህዝቢ። ሽዑ ውጽኢት ናይቲ ህዝቢ ምዕራፍ 14 ዘህልቁ እንተ ደኣ ሪኢኹም፣ ብምሉእ እቲ ህዝቢ ኣብ ብኽያት ሓዲሩ። የሕዋተይ፣ ሓደ ነገር ክነግረኩም፣ ነገራት ዋላ ክንዲ ዝተኸውሐ ይከዋሕ፣ እግዚኣብሔር ንህዝቡ ኣይሓድጎን እዩ። ስብሓት ንኣምላኽ ይኹን። እቲ ንሓስቦ ከምቲ ንሓስቦ ዋላ እንተ ዘይከደ፣ ኩሉ ግዜ እግዚኣብሔር ናይ ኪዳን ኣምላኽ ስለ ዝኾነ ንኺዳኑ ኣይርስዕን እዩ። ብወዱ ብኢየሱስ ክርስቶስ ገይሩ እዩ ዓዲጉኩም። ስለዚ ኣይሓድገካን እዩ፣ ኣይጥንጥነካን እዩ። ጸላኤ ዝበለ ይበል። ምስ ቃሉ ሙት፣ ምስ ቃሉ፣ ቃሉ ህያው እዩ። ንስምዒታትካ፣ ንናይ ሰብ ዘረባ፣ ንናይ ካልኦት ጸብጻብ ኣይትስማዕ። ንቃል እግዚኣብሔር፣ ኣነ ምሳኻ እየ እሞ፣ ሄይ፣ ኣይትፍራሕ፣ ኣነ ኣምላኽካ እየ እሞ፣ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ ድማ እንታይ ክገብረካ እየ? ክድግፈካ እየ። ንስኻ ናተይ ስለ ዝኾንካ፣ ብኺዳን ናተይ ኢኻ እዩ ዝብለካ ዘሎ። ስብሓት ንኣምላኽ ይኹን። ንሕና ናይ ጎይታ ኢና። ክብሪ ንኣምላኽ ይኹን። ዝኾነ ይኹን ነገር። ስለዚ ከም ናይ ኣምላኽ ሰባት ኮይንና ክንንቀሳቐስ እዩ ፍቓድ ኣምላኽ። ቤት እግዚኣብሔር ቤት ምድሓን እያ። ኣሜን ዶ? ሕጂ እኮ ሰብ ይመጽእ፣ ከይተለወጠ ስቕ ኢሉ ኸይድ። ኖርማል ገለ በቃ ይመጽእ። እዋ፣ ዝዓርከይ፣ ንጎይታ ዘይተቐበልካ ስቕ ኢልካ ትመላለስ እንተ ደኣ ሃሊኻ፣ እቲ ትሰምዖ ዘለኻ ቃል ይእከበልካ እዩ ዘሎ። ውሳነ ክትውስን ኣለካ፣ ግን ግዴታዊ ኣይኮነን፣ ወለንታዊ እዩ። ጎይታ ኣየገድደካን እዩ፣ ግን ይነግረካ፣ የጠንቅቐካ። መገድኻ ውሑስ ክኸውን፣ ኣብዛ ምድሪ እዚኣ ንኣምላኽ ጥራይ ዘይኮነስ ንርእስኻ ባህ ኢልካ ክትነብር። ኣታ መንፈሳውነት ዋላ ካልእ ኣይሃልዎ። ኣበይ ርኢኻዮ? መንግስቲ ሰማያት ምህላው ኣበይ ርኢኻ ዝብሉ ኣለዉ። ዋላ መንግስተ ሰማያት ኣይሃሉ፣ ኣብዚ ከለኹ ከማን ጽቡቕ ኣለኹ ብጎይታ። ኣርባዕተ ነጥቢ። ብጎይታ ሰላም እኮ ኢና ረኺብና። ሰላም የብልኩም እንድዩ? ኣታ ሰላም ዘለዎ እንዶ ኢዱ ሓፍ የብለኒ። ጎይታ እዚ ካብዚ ንላዕሊ እንታይ ክገብረልካ ትደሊ ኣለኻ? ለጥ ኢልካ ትሓድር። ኣብቲ ከባቢኻ እኮ እንዳኣወዩ እዮም ዝሓድሩ ዘለዉ። ንዓኻ ደቃሳ ኣውዲቑ፣ እቶም ዘእውዩ ትሰምዖም፣ ገለ ትሰምዖም። መናፍስታዊ ዓለም ይናወጽ እዩ ዘሎ። ብፍላይ ክነግረኩም፣ ብፍላይ ኣብዚ እዋን እዚ፣ ብፍላይ ኣብዚ ግዜ እዚ፣ ብጣዕሚ ብኽፉእ ዝኾነ ነገር ጸላኢ ብዙሕ ይሰርሕ ዘሎ ማለት ቴክኒኩ እንዳማዕበለ እንዳማዕበለ፣ ግን ሓድሽ ሰይጣን የለን። ኩሉ ኣጋንንቲ ብስም የሱስ እዮም ዝወፁ። ትወዳእ። ኣይትገረም። ሓደ እንታይ ኢልኒ፣ ኣብ ኤርትራ ከለኹ ደው ኢሉ ካብዚ ኣሜሪካ፣ እውይ ስምዓኒ ጎች ኢልኒ፣ እቲ ኣብ ኤርትራ ዘሎ ሰይጣን ኣብዚ ኣሜሪካ ካልእ ሰይጣን እዩ ዘሎ ኢልኒ። ኩሎም ሓደ እዮም፣ ሰይጣን ሰይጣን ኢለ። ኣምላኽ ኣብ ኣሜሪካ እንተ ደኣ ምጽእካ ብዕዮ እዩ ምጽእካ ዘሎ፣ ብስራሕ እዩ ምጽእካ ዘሎ። እቲ ካልእ ተወሳኺ እዩ። ምኽንያቱ ሓንቲ መዓልቲ ካብዚኣ ኸዓ ክወስደካ እዩ። ክብሪ ንየሱስ ይኹን። ኣሜን ዶ? ኣታ ኣሜን ዶ? ኣምላኽ ዝተመስገነ ይኹን። ስለዚ ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ዝኾነ ጎይታ እዩ ዘለና። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ፍሉይ መንፈስ ሒዝና ክንመላለስ፣ እቲ መንፈስ ኣምላኽ ኣብ ውሽጥና ዘምፅኣልና ሓሳብ ሒዝና ክንከይድ ፍቓድ ኣምላኽ እዩ። ሰባት ተጨኒቖም ገለ ክመፁ ከለዉ ሲ ኣብ ብዙሕ ዓይነት ምኽሪ ክትህብ ትኽእል ኢኻ። ኣክቹዋሊ ከም ኣሜሪካ ዝበዝሕ ምኽሪ ዘለዎ ዓዲ የለን። ኣማኸርቲ ብዘለኻ እያ ብዝኸድካ ከፊልካ ትማኸር፣ ብጥርሑ ትምከር። ኩሉ ግን እንተ ደኣ ጠቒምካ ጽቡቕ። ምኽንያቱ ምኽሪ ጽቡቕ እዩ፣ ብብዝሒ መኸርቲ ደሓን ይርከብ እዩ። መጽሓፍ ቅዱስ ግን ኣማኻሪ ዘብዝሕ ንጉስ ይጠፍእ ከዓ ተጻሒፉ ኣሎ። ኩሎም ኣማኸርትኻ እንተ ደኣ ኮይኖም ኩሉ መገዲ መገድኻ ኣይኮነን። ቅድሚ ምምካርካ እኮ ትፈልጦ እኮ ኢኻ እንታይ ክትገብር ከም ዘለካ። እንታይ ክትገብር ከም ዘለካ ሲ መንፈስ ኣምላኽ ሲ ኣለካ ማለት እዩ። እቲ ካልእ ተወሳኺ ከዓ ንጽቡቕ ተመክሮ ናይ ህይወት ማለት እዩ። እግዚኣብሔር ይመስገን። ሃሌሉያ። ቆሎሴ ምዕራፍ 1 ቁጽሪ 19 ክሳብ 20 ከምዚ ዝብል ቃል ኣሎ። ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ እሞ፣ ብኡ ብደም መስቀሉ ገይሩ ሰላም ምስ ገበረ ኸዓ፣ ብደም መስቀሉ ገይሩ እንታይ ምስ ገበረ? ሰላም ምስ ገበረ ኸዓ፣ ብደም መስቀሉ ገይሩ እዩ ሰላም ገይሩ። እቲ ኪዳን ኣብ መስቀል ዝተሸንከረ ዝፈሰሰ ደም ብኡ ገይሩ እዩ። ብናይ ገዛእ ርእሱ ደም እዩ ኣትዩ። ደም ዲበላታትን ኣራውሕን ኣይኮነን ፈሲስልካ። ብደም ሸፈነ እዮም ዝረኽቡ ነይሮም። ንሕና ግን ምንጻህ ኢና ረኺብና። ምኽንያቱ ሙሉእ ምንጻህ ስለ ዘይኮነ በብዓመቱ እንታይ ክገብር ኣለዎ? እቲ ካህን እንታይ ክገብር ኣለዎ? ክስውእ ኣለዎ። ብዛዕባኡ ጥራይ፣ ብዛዕባ ካልእ ጥራይ ኣይኮን፣ ብዛዕባ ርእሱ ከይተረፈ ብቕዓት ስለ ዘይብሉ። ኢየሱስ ግና ብደም ገዛእ ርእሱ ሓንሳብ ናብቲ መቕደስ ጨዲድዎ ኣትዩ፣ ብኡ ኸዓ ንሕና ኣቲና። ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ብደም መስቀሉ ገይሩ ሰላም ምስ ገበረ፣ ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ እንታይ ገይርዎ እዩ? ተዓሪቕዎ እዩ። ዕርቂ ኮይኑ እዩ። ትውዳእ ዕርቂ ኮይኑ እዩ። ዓለም ብሙሉኣ እኮ ጎይታ እኮ እግዚኣብሔር ኣቦ እኮ ብወዱ ገይሩ ተዓሪቕዋ እኮ እዩ። ተዓሪቕዋ ክነሱሲ ዕርቂ ግን ኣይደለየትን። ዕርቂ እንዳለመንካዮ ባእሲ ዝደሊ ጎረቤት ዶ ትፈልጡ? ኣንታ ኣነ በቃ ዕርቂ እየ ዝደሊ እንተበልካዮ፣ ዕርቂ እንተደለኻሲ ዝደኸምካ ዝመስሎ ከዓ ብዙሕ ኣሎ። ባይዘወይ ኣብ ቤት ኣምላኽ ይቕሬታ ክሕተት ገለ ከሎ እምቢ ከምዚ ወይ ከዓ ገለገለ ዝብል ሰብ እዚኣ ትኽ ኢልካ ሕክምና ኢኻ ቸክ ትገብር። መንፈሳዊ ሕክምና። ጎይታ ልበይ ስበሮ በሎ። ምኽንያቱ እንተ ደኣ ተሪራ እዚኣ መወዳእታኣ ጽቡቕ ስለ ዘይትመጽእ ማለት እዩ። ቃል ዕርቂ ኣባና ስለ ዘንበረ ኢና ናይ ዕርቂ ጉባኤ እዩ እዚ። ኣሜን ዶ? ስብሓት ንኣምላኽ ይኹን። ሕጂ ናይ ካልእ ልምምድ ኣይትለማመዱ ፕሊዝ። ኣነ ንኣብነት ሕማቕ ዝኾነ ነገር እንተ ደኣ ርኢኹምለይ ነቲ ናተይ ሕማቕ ኣይትውሰዶ። Don't take it። ጥዑይ እንተ ደኣ ሃልዩ ነቲ ናተይ ጥዑይ ውሰዶ። ኣነ እውን ከምኡ እየ ካባኹም ዝወስድ፣ ካልእ ኣይወስድኒ። I'm sorry። ክብሪ ንኣምላኽ ይኹን። ምኽንያቱ ብደም ክርስቶስ በቲ ዝፈሰሰልና ደም ቀሪብና ክነስናስ ንምንታይ ኢና ንረሓቕ? ቃል እግዚኣብሔር እንታይ ይብለና ኣብ ኤፌሶን ምዕራፍ 2:13? ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ እንታይ ገበርኩም? ቀረብኩም። ዘቕረበኩም፣ ናብ ኣምላኽ ዘቕረበኩም ደም ክርስቶስ እዩ። ብዘይ ደም ክትቀርቡ ኣይትኽእሉን ኢኹም፣ ክንቀርብ ኣይንኽእልን ኢና። ስለዚ እቲ ዝፈሰሰልና ደም ንሓድሕድና ብምፍቓር፣ እቲ ዝኸበደ ቃልሲ ኣብ ደገ ኣይኮነን፣ ኣብ ውሽጢ እዩ። ካብ ፈታውየይ ደኣ ሓልወኒ እምበር ናይ ጸላእየይስ ባዕለይ ኣለኽዎ ድዮም ዝብላ ዓድና? እቲ ዝቐረበ ሃስያታት እንታይ እንተ ደኣ ኢልና፣ ጸላኢ ንኸይንሰርሕ፣ ንኸይንዓዪ፣ ኣምላኻዊ ዝኾነ ነገራት ንኸይንገብር ካብቲ ዝገብሮ ዝዓበየ ነገር ነቲ ኪዳንና ንርስዖ። ብደሙ ኣፍሲሱ ከም ዝዓረቐና፣ ብደሙ ዝተዓደግና ኣሕዋት ከም ዝኾንና። ኣሜን ዶ? ኣንታ ኣሕዋት ኣይኮንኩምን ዲኹም? ትምህርቲ ሕውነት። ኤኒወይ፣ ክብሪ ንኣምላኽ ይኹን። ኣሕዋት ኢና ንሕና። ኣሜን ዶ? ክንዲ ዝኾነ ይኹን ነገር የጋጥም፣ ንሕና ግን ኣሕዋት ኢና። ናይ ሓሳብ ፍልልይ ክህልወና ይኽእል እዩ፣ ብውልድነት ግን ኣሕዋት ኢና፣ ወረስቲ ኢና። ስብሓት ንኣምላኽ ይኹን። ሓደ እዩ ጉዕዞና። ጉዕዞና ሰማይ እዩ። ኣሜን ዶ? ጉዕዞና ኩሉ ግዜ ኣተኩሮኻ ናብ ምንታይ ይኹን? ናብ ላዕሊ ይኹን። ነቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ክብል መስቀል እተዓገሰን ኣብ የማን ኣምላኽ ከኣ ተቐመጠን ጀማሪ እምነትናን ደምዳሚኣን የሱስ እንታይ ንግበር? ንጠምት። ኣጠማምታና ሽፍት ክገብር ዝደሊ፣ ክጠዊ ዝደሊ እንተ ደኣ ሃልዩ እንዶ ሕራይ ኣይትበሎ። ኖ። ኣተኩሮኻ ኩሉ ግዜ ኣብቲ ዝተገብረልካ። ኣሜን ዶ? ኣብቲ ዝተገብረልና፣ ኣብቲ ዝኾነልና፣ ብኡ ኢና ሓደ ኮይንና፣ ብኡ ኢና ኣሕዋት ኮይንና። ስብሓት ንኣምላኽ ይኹን። ክትትል ትምህርቲ ዝመሃረኒ መምህረይ፣ ብጣዕሚ ዘይርስዖ፣ ክሰብኽ ገለ ከሎ በቃ ብጣዕሚ ካብ ልቢ እየ ዝፈትዎ። በቃ ፍቑራተይ እንዲ ዝብል። ዋይ፣ ኣምላኽ ኮታ ብፍቕሪ ይባርኸና ኣሕዋተይ። ከም ሎሚ ኮይኑ እዩ ዝስምዓኒ ናይ ብሓቂ። እዚ ብፍቕሩ ዝኣከበና ጎይታ ኪኒኡ ወላ ሓንቲ መቐረት ናይ ህይወት የብልናን። ኩሉ ነገር ማዕረግካ ወላ ንእሽተይ ነገር ትንክፍ ኣቢልካ ኢኻ ኩሉ መልክዕኻ ድውን ዝብል። ብዘይቲ ኪዳን፣ ብዘይቲ ደም ወላ ሓንቲ ብቕዓት ዝበሃል የብልናን። ስለዚ ነቲ ኪዳን እንታይ ክንገብሮ ኣለና? ክብሪ ክንህቦ ኣለና። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን ዶ? ስብሓት ንኣምላኽ ይኹን። ስለዚ ረኺብናዮ ዘለና ክሳዕ ክንደይ ዓቢ ምዃኑ ኣምላኽ ይመስገን። ስለዚ ገሊኦም ኣብቲ ክስታይ ከንብቡ ከለዉ እንታይ እንተ ደኣ ኢልና፣ ክሳዕ ሕጂ እንታይ ኮይኖም ኣለዉ? እቲ መጋረጃ ዝርጉሕ እዩ፣ ዝተቐልዐ ነገር የብሎምን። ንሙሴ እንዳንበብዎ ኢልካ ኣገልገልቲ ሓድሽ ኪዳን ክንከውን ንዓና ግን እንታይ ገበረና? ከኣልቲ ገበረና። ክእለት ኣምላኽ ኣባና እዩ ኣገልገልቲ ክንከውን ዝገበረና፣ ብቕዓት ኣይኮነን። ሕዙኒ፣ ክእለት ኣምላኽ ኣገልገልቲ ሓድሽ ኪዳን ክንከውንሲ ኳሊፋይድ ዝገበረና እቲ ደም እዩ። ኣሜን ዶ? እግዚኣብሔር ይመስገን። ስለዚ እዩ ኣብ ካልኣይ ቆሮንቶስ ምዕራፍ 3:14 ጳውሎስ እንታይ ኢሉ? ግናኸ ኣብቲ ብሉይ ኪዳን ከንብቡ ከለዉ ነቲ ብክርስቶስ እተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ። ንዓና ግን እቲ መጋረጃ እንታይ ኮይኑ እዩ? ተቐሊዑ እዩ፣ ተቐዲዱ እዩ። ኦረዲ ኣቲኻ ኢኻ። ሕጂ ግን እንታይ ይግበር? ንሙሴ እንዳንበብዎ ኣብቲ መጋረጃ ከንብቡ ከለዉ እንታይ እዩ? ከምዚ ከምዚ ግበር፣ 10 ዘይገብሮሲ፣ ዘይትገብሮስ ንምንታይ ኢኻ ትጠቕሶ? ዝገብር ነዲኡ ነይነግር ይበሃል። ንገብሮ እንተንነብር ኣምላኽ ንወዱ ንየሱስ ነቲ ኦንሊ፣ ነቲ እንኮ ወዱ ኣይምልኣኾን። ምኽንያቱ ባዕልና ክንገብር ንኽእል ኢና። ብሰናይ ግብሪ ኣይደሓናን። ሰናይ ግብሪ ንኽንገብር ግን ድሒንና። ንኻልኦት ኣብነት ክንከውን፣ ብህይወትና ኣርኣያ፣ ብናብራና ኣርኣያ፣ በዘራርባና ኣርኣያ፣ ብኣገልግሎትና ኣርኣያ፣ ኣብ ኩሉ ጉዕዞና ኣርኣያ። ክርስትያን፣ ክርስትያን። ሰባት እኮ እዮም ክርስትያናት ኢሎም ኣውፂኦምሎም፣ ሓቀይ? ኣብ ኣንጾክያ ጎይታ ዝሃቦም ሽም ኣይኮነን። በቃ ተረኣኻዮ ክርስቶስ፣ ክርስቶስ ጥራይ። ሰባት ንዓና እንታይ ይብሉና? ንዓና ክርእዩ ከለዉ እንታይ ይብሉና? ክርስትያናት ይብሉና ዶ? ንዓና ክርእዩ ከለዉ ነቲ መገድና ይብህግዎ ዶ? ነቲ ሓቀኛ መገዲ። እወ ኣነ እኮ ብደም ክርስቶስ ነጻህኩ፣ ዝጸረኹ እየ። ነዛ መገዲ እዚኣ ንኸነርእዮም ዕድል ወይ ከኣ ትብዓት ይህልወና ዶ? ጸላኢ ነዛ ትብዓትና እዚኣ ክወስዳ እንታይ ይገብር? ኣብ ንጥፈታትና ከም ንምርኮስ ይገብረና። ብዙሕ ጸሎት ተደኣ ጸሊኻ ኣይግደፉ ኣይተሓዙኒ እዩ። ከም ገለ ኢልካ እንድሕር ደኣ ኣብ ስራሕ ገለ ተታሒዝካ ጠፊእኻ ከኣኒ ኣብ ከምኡ ይኮነ ዝምርኮስ። ርክብካ ምስ ኣምላኽ ብኺዳን እዩ። ስብሓት ንኣምላኽ ይኹን። ናይ ፍታውካ ወይ ከዓ ናይ መረዳእታኻ እቲ ግዜ ምስቲ ንስኻ ምስኡ ዘለካ ፍቕሪ እተሕልፎ ነገር እዩ እምበር፣ ብንጥፈታትካ ዝምርኮስ ዋላ ሓንቲ ዝተገብረ ነገር ወይ ከዓ ዝተዋሃብካዮ ኪዳን ዋላ ሓደ የለን። እግዚኣብሔር ይመስገን። ስለዚ ማእከላይ ሓድሽ ኪዳን ዝኾነ ጎይታ የሱስ ክርስቶስ ነዚ እዩ። ኣብ ዕብራውያን ምዕራፍ 9 15 ክሳብ 20 ኣብ ዘሎ ከምዚ ዝብል ቃል ኣሎ። በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እንታይ እዩ ዝኸውን? በዚ ምኽንያት እዚ ካብቲ ኣብ ቀዳማይ ኪዳን፣ ኣብቲ ቀዳማይ ኪዳን ዝነበረ ዝተገብረ ኣበሳ ንምድሓን ዝኸውን ሞት ምስ ኮነ፣ እቶም ጽዋዓት ነታ ተስፋ ናይ ዘለኣለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ዝኾነ። ስለዚ ማእከላይ ሓድሽ ኪዳን፣ ናይ ሓድሽ ኪዳን ጎይታ፣ ሓድሽ፣ ዝሓለፈ ግዜ ምኡዝ ጎይታ ይባረካ። ሓድሽ ኪዳን እምበር ሓድሽ ኣምላኽ ኣይኮነን። ማለትሲ ኣምላኽሲ ኣይተቐየረን። እግዚኣብሔር ዘለኣለማዊ እዩ። ኣሜን ዶ? ከምኡ እንዲ ዝብለና ኢሳያስ ምዕራፍ 40። እቲ ካብ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለል፣ ኣእምሮኡ ኸዓ ከም ዘይምርመርሲ ኣይትፈልጥን ዶ? ኣይሰማዕካን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ከዓ ብርትዕ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግን ሓይሎም ዘይልወጥ ዘለዓለማዊ ኣምላኽ እዩ ከምኡ ዝገብሮም ዘሎ። ስለዚ ኣይልወጥን እዩ። ኪዳን ግን ተቐይሩ። ድኹም ስለ ዝነበረ፣ ዓቕሚ ይህቦ ስለ ዘይነበረ፣ በቲ ሕጊ ገይሩ ናብ ምድሓን ክመጽእ ዝኽእል ሰብ ስለ ዘይነበረ፣ ነቲ እንኮ ወዱ ሂቡ ኣብ መስቀል ምእንታና ኢሉ ሸንኪሩ ብመከራ ክሕምሽሾ ፈተወ እዩ ዝብል። ንወድኻ መን ኣሎ ብመከራ ክሕምሽሾ ዝፈቱ ሰብ? ዘጓሃየካ ወድኻ እንተዘይኮይኑ። ብኡ ዝሰመርኩ ፍቱው ወደይ እዩ ኢሉ ዝመስከረሉ ጎይታ እዩ። ንዑ ሂብዎ። ብኡ ዝሰመርኩ ፍቱው ወደይ ንሱ እዩ። እሱ ዝብለኩም እንታይ ግበሩ? ስምዑ። ፍቱው እንኮ ወዱ። ካብ ደቅኻ ንመን ተውፅኦ? ንመን ትድርብዮ? ንመን ኣብ ሕሳብ ኣይተእትዎን? ኣማራፂ ክህልወካ ይኽእል እዩ። እቲ እንኮ ወዱ፣ እቲ ዝፈትዎ ወዱ ንዓና ኣሕሊፉ ብምሃቡ ኣምላኽ ንዓና ፍቕሩ በዚ የርኢ ኣሎ። ስለዚ ተፈቒርና ኢና። ኣሜን ዶ? ክብሪ ንኣምላኽ ይኹን። ስለዚ መንፈሳውነት ክብረት እዩ። ብጎይታ ምዃን ማለት ክብረት እዩ። ሓለፋ እዚ ምድራዊ ህይወት ከዓ ናይ ዘለዓለም ህይወት ዘለዎ እዩ። ስለዚ ድማ ኢና ኪዳንና ክንሓስብ ዘለና፣ ክንጽሊ ከለና ብኪዳን ኣብ ንደኽመሉ ከበርትዓና እሙን ዝኾነ። ምኽንያቱ ንስኑፍ ሓይሊ፣ ንድኹም ሓይሊ ይህብ፣ ንስኑፍ ከዓ ብርትዕ ይውስኽ። ቃሉ እዩ እሱ። ኣብ ዝኾነ ይኹን እዋን ነገራት ክውሕውሕ እንተበለኸ፣ እግዚኣብሔር ኣብቲ ዘለኻዮ ቦታ ኣብኡ ኣሎ። ብቦታ ኣይውሰን እዩ። ሰባት እዮም ብቦታ ዝውሰኑ፣ እግዚኣብሔር ኣይውሰን እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። ንኣጋርሲ፣ ንኣጋር ኣብ ምንታይ ርእይዋ መስለኩም? ከይዳ ሃዲማ ካብ ሳራይ ወፅያ ወዳ ሒዛ ክትከይድ ገለ ኮላ መልኣኽ እግዚኣብሔር ረኺብዋ። እቲ ቆልዓ ሒዛቶ ዘሎ ወዲ መን እዩ? ወዲ እቲ ናይ ኪዳን ሰብ ኣብርሃም እዩ። ሽዑ ነገራታ ኩሉ ምስ ፈትሓላ ተመለስ ኢልዋ፣ ነቲ ዝርእየንስ ኣብ ምንታይ? ኣብዚ ደርእየ። ነቲ ዝርእየንስ ኣብዚ ደርእየዮ። ብኤል ረሓይ ሮይ ተባሂሉ። እግዚኣብሔር ይርኢ እዩ። ዘለኻዮ ኩነታት ይርእየካ እዩ። ዘለኽዮ ኩነታት ይርእየኪ እዩ። ሽግርካ ይርድኦ። ክብሪ ንኣምላኽ ይኹን። የሕዋተይ፣ ሓደ ነገር ክነግረኩም። ናይ ሓቂ መንፈሳውነት ኣብ ዘለዎ ሰላም ኣሎ። ናይ ሓቂ ጉዕዞ ናይ ህይወት። ክብሪ ንኣምላኽ ይኹን። ጎይታ ከዓ በዛ ፍቕሪ እዚኣ ክንፋቐር እዩ ዝደልየና። ስለዚ ኪዳንና ብምፍላጥ፣ ፍልጠት ብምውሳኽ ክንዓቢ፣ ናይ ኪዳን ሰባት ከም ዝኾንና። ኢየሱስ ክርስቶስ ጎይታ እዩ። ስለዚ በዚ ምኽንያት እዚ ኣብቲ ኩሉ ግዜ እዚ ናይ ድራር ጎይታ ክንወስድ ገለ ኮልና እንብሎ ነገር ኣሎ። ምሽ ሓቀይ? ቀዳማይ ቆሮንቶስ ምዕራፍ 10፣ ቀዳማይ ቆሮንቶስ ምዕራፍ 20፣ ምዕራፍ 11 ኣሎ። ብፍላይ ጎይታ የሱስ ክርስቶስ ግን ኣብ ምዕራፍ 22 ቁጽሪ 20 ሉቃስ እንታይ ኣሎ? ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ ምእንታኻትኩም ዝፈስስ ዘሎ ደመይ እተገብረት ሓድሽ ኪዳን እያ። ርኢኻ ነታ ጽዋእሲ ምእንታና ዝፈሰሰ ደም ኪዳን ከም ዝኾነ ክንዝክር፣ ንኻልኦት ሰባት ከኣ ሞት የሱስ ክርስቶስ ከነበስር ኢና ንወስዶ እምበር፣ ልምዲ ወርሓዊ ቀዳመይቲ ስለ ዝኾነ ኣይኮነን። ስለዚ ብንወስዶ መጠን እንታይ ኢና ንገብር? ሞቱ ንመዘከርታ ይግበሮ። ሞቱ ንነግር፣ ንዓለም ንነግራ፣ ሞይትልኪ እዩ፣ ደጊም ኣይትሙቲ፣ ብሓጢኣትኪ ኣይትሙቲ ኢልና ክንእውጀላ ጎይታ ይጽውዓና ማለት እዩ። ስብሓት ንኣምላኽ ይኹን። ሎሚ እዚ ኪዳን እዚ ክሳዕ ክንደይ ኣብ ህይወትና ነስተማቕሮ? ናይ ኪዳን ሰባት ምዃንና ፈሊጥናኸ ንሓድሕድና ደቂ ኪዳን ምዃንና ክሳዕ ክንደይ ንርድኦን ኣብ ህይወትና ኸኣ ከምኡ ዓይነት ነስተማቕርን? ኢየሱስ ክርስቶስ ጎይታ እዩ። ምኽንያቱ ኩሉ ግዜ ፊደል እንታይ እዩ ዝገብር? ይቐትል እዩ። ፍልጠት ዘበለ መንፈስ ዘይብሉ እንተ ደኣ ኮይኑ ናይ ምቕታል ባህሪ ኣለዎ። መንፈስ እዩ ዝሃንጽ። ካልኣይ ቆሮንቶስ ምዕራፍ 3 ቁጽሪ 6 ከምዚ ይብል ኣሎ፣ ፊደል ይቐትል መንፈስ ግና ህያው ይገብር እሞ፣ ንሱ ኸኣ ብናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ንናይ መንፈስ፣ ንናይ ፊደል ኣይኮነን፣ ንናይ መንፈስ፣ ንናይ መንፈስ ኣገልገልቲ ክንከውን፣ ናይ መንፈስ ቅዱስ ኣገልገልቲ ክንከውን፣ ዝቐትል ዘይኮነ፣ ዝቐትል ትፈልጦ ዶ? ከብቲ ዒፈል እንተ ደኣ በሊዐን ይሞታ። ዒፈል ትፈልጡ ክንደይ ሰባት ኣለኹም? ኩላ ደቂ ከተማ እንድያ እዚኣ። ኣይጸንሓን እየን። እንድሕር ዒፈል በሊዐን ከብቲ ብሓንሳብ ጠረብ እየን ዝብላ። ደሓን እየ፣ ድሕሪ ጉባኤ ከብርሃልኩም እየ፣ እቶም ዘይተረዳእኩም። እግዚኣብሔር ይመስገን። ብዝኾነ ቀታሊ ዝኾነ እዩ። ፊደል ከኣ ልክዕ ከምኣ እዩ። ነፊሑ ይቐትለካ። ኣብ ፍልጠትካ ዝምርኮስ ዋላ ሓንቲ መንፈሳውነት ኣብ ምርሒት ናይ መንፈስ ቅዱስ እምበር ኣብ ናይ ሰብ ከምዝን ከምትን ዝምርኮስ ነገር የለን። ኣብ ናይ መንፈስ ቅዱስ ኣብ ጎይታ እምበር እቲ ፍልጠትና ኣዝዩ ኣገዳሲ እዩ። ብመንፈስ ክወሃድ ገለ ከሎ ሃናጺ ይኸውን፣ ቀታሊ ኣይከውንን እዩ። ብኣፉ ሰብ ዝቐትል ሰብ መሊኡ ከም ዘሎ ትፈልጡ ዶ? ሞትን ህይወትን ኣብ ስልጣን መልሓስ እዩ፣ ዘፍቅራ ከኣ ፍሬኣ ክበልዕ ይብሉ። ሞትን ህይወትን ኣጆኻ ኣምላኽ ምሳኻ እዩ ክትብሎ ከለኻ ንሓደ ብድድ ትብል። ብርግጽ ንሓደ ኸ ክላ ንስኻ ደኣ እሞ ኣምላኽ ካብ ዝርስዓካ ክንደይ ዲኻ ጌርካ? ኡይ መሊሱ ከይዱ ምስ ሰይጣን ኮንካ ገመድ ኢኻ ትቐብሎ ዘለኻ። ኣብ ኣንደበትካ እንታይ እዩ? ብመንፈስ ዝተቃመመ ኣገልጋሊ ሓድሽ ኪዳን ምዃንካ እንተ ደኣ ፈሊጥካ ግን ዝዝረብ ዘረባ ኩሉ ግዜ ዘረባኹም ብጨው እተቃመመ ኩሉ ሳዕ ብጸጋ ይኹን። ናይ ኪዳን ሰባት ናይ ጸጋ ሰባት እዮም። ናይ ኪዳን ሰባት ዝሃንጽ ነገር ካብ ኣንደበቶም ዝወጽእ ከም መዓር ወለላ ተዛረብ፣ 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 ተዛረብ። ኣታ ተዛረብ ክርስቶስ እዩ ትብሎ። ኣታ መኣስ እዩ ዝውድእ? ይኽደነና ካብዛ ካልኣይቲ። ኢየሱስ ክርስቶስ ጎይታ እዩ። የሕዋተይ፣ ንሕና ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ዝኾነ ጎይታ ዝዓደገና ሰባት ስለ ዝኾንና ናይ ኪዳን ሰባት ኢና። ናይ ኪዳን ሰባት ስለ ዝኾንና ድማ ወረስቲ ኢና። ኣሜን ዶ? ውርሻ እቲ መወዳእታ ፋይናል ነገር እዩ። መወዳእታ ክብረት እዩ። ከምቲ ጳውሎስ ዝበሎ፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋት በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም፣ ነቶም ዝመደቦም ንዓቶም ጸውዖም፣ ነቶም ጸውዖም ንዓቶም ኣጽደቖም፣ ነቶም ዘጽደቖም ንዓቶም ከኣ እንታይ ገበሮም? ኣኽበሮም። ናይ እግዚኣብሔር ብወዱ ብኢየሱስ ክርስቶስ ገይሩ ንዓና ከም ውልቀ ሰብ ይኹን ከም ማሕበር መወዳእታ ኣብ ቦታ ክብረት ምቕማጥ እዩ። ኣሜን ዶ? ርኢኹም? ብቐዳማይ ልዕልና ማሕበር ኣምላኽ፣ ኣምላኽ ክሪኣ ከሎ ነታ ቤቱ ከመይ ደስ ኢሉ ከም ዝርኢ፣ ንዓና ክምልከተና ከሎ ብቁጥዓ ኣይኮነን ዝርእየና፣ ብምሕረት። ኣነ ውሉድ እየ፣ ውሉድ ቁጥዓ ኣይኮንኩን። ውሉድ ቁጥዓ ጌርካ ንርእስኻ ኣይትቕረጾ። ብጎይታ ብኢየሱስ ክርስቶስ ዝኣመንካ ሰብ እንተ ደኣ ኾንካ፣ ናይ ዘለኣለም ደም ኪዳን ብደም የሱስ ዝኣተወልካ ስለ ዝኾንካ ውሉድ ኢኻ። ክትልምን ከለኻ ከም ናይ ዓድና ለማናይ ምእንቲ ክሶ ትብል ከም ዘለኻ ኾንካ ኣይትጸሊ። ክትጽሊ ከለኻ ብኺዳን ከም ውሉድ መሰል ከም ዘለዎ፣ ኣብ ቅድሚ እግዚኣብሔር ንሕቶኻ ተቕርቦ ኣክሰፕትድ እዩ። ብስም የሱስ ጽዋዕ። ሓደ ሓደ ግዜ ሓጎስና ይውሰድ ብዝኾነ ይኹን መገዲ። ጎይታ ግን እንታይ ኢሉ? ሓጎስኩም ምሉእ ምእንቲ ክኸውን። ርኢኻ ዶ? ሓጎስኩም፣ ሓጎስ ዝሸራረፍ ሸሪፎ ጎሪፎ መሊኦም እዮም ዘለዉ ኩነታት። ግን ሓጎስካ ምሉእ ምእንቲ ክኸውን ኣቦ ብስመይ ዝለመንኩዎ ዘበለ ክገብረልኩም እየ እንዲሉ። ትውዳእ። በቃ እቲ መፍትሒ እኮ ኣብ ኢድካ ከሎ፣ ኣብ ገዛኻ ከሎ እኮ ኢኻ ናብ ካልእ ተብል። ጸሎት ናይ ቅዱሳን ኣዝዩ ኣገዳሲ እዩ። ብፍላይ ብፍላይ ብርትዕቲ ኩነታት ክነግረኩም፣ ሰብ ብርቱዕ እዩ ኣብ ናይ ካልእ ሰብ። ብዛዕባ ካልእ ሰብ ክትጽሊ ብጣዕሚ በቃ ጸጋ እዩ ዘድልየካ። ኣብ ናትካ ጉዳይ ዝጽልየልካ ሰብ ክሳዕ ክንደይ ከም ዘድልየካ ግን ክነግረኩም ኣይክእልን እየ። እዚ ናይ ህይወተይ ከይተረፈ ተመክሮ እዩ። ዝኸበደ ናይ ካልኦት ሰባት ኣምላኽ ንዓኻ ኣቕሊሉ እዩ ዘርእየልካ። ናትካ ነገር ከኣ ንኻልኦት ሰባት ኣቕሊሉ፣ ካልኦት ሰባት፣ ዛትስ ዋይ ኢና ንሓድሕድና ምጽልላይ ዘድልየና። ጳውሎስ ጸልዩለይ፣ ነቲ ቃል ክዛረብ ከለኹ ኣበይ ምስ ከፈትኩ ነቲ ቃል ከም ዝግባእ ክገልጽሲ ጸልዩለይ እንተ ደኣ ኢሉሲ፣ ጸሎት ዘየድልዮ መን ኣሎ? ስለዚ ኩላትና ምጽልላይ እዩ ዘድልየና ኣሕዋተይ። ክብሪ ንኣምላኽ ይኹን። ንሕና እንታይ ኢና? ኣሕዋት ኢና። ንሓድሕድና እንታይ ኢና? ንሓድሕድና ንደላለለ ኢና። ንሓድሕድና ምጽልላይ የድልየና እዩ። ክብሪ ንኣምላኽ ይኹን። ከይወዳእኹ ሓደ ጻውዒት ክጽውዕ እደሊ። ምናልባት ንጎይታ ንየሱስ ክርስቶስ ከም ናይ ብሕቲ መድሓኒኹም ዘይተቐበልኩም፣ ኣብዚ ኪዳን እዚ ዘይኣተኹም፣ ኣነሲ ሕጂ እውን እንተሞትኩ ዝኸዶ ናበይ ከም ዝኸይድ ኣይፈልጥን እየ። ትብዓት ዝበሃል የብለይን፣ ንጹር ዝኾነ ነገር የብለይን፣ ንጎይታ ኸኣ ከም ዝግባእ ገይረ ኣይተቐበልኩን እንብሎ ባዕልና ኢና ንውስን። ክነግረኩም፣ በቦ በደ ንደቀይ ዝብሎም እዚኣ እያ። ደቂ ክስቶ ተባሂልኩም፣ ደቂ ኣገልጋሊ ተባሂልኩም ክትጽውዑ ኣይኮንኩም። ንስኻትኩም ደቂ ኣመንቲ ተባሂልኩም ክትጽውዑ ኣይኮንኩም። ኣመንቲ ኮንኩም ክትርከቡ እዩ። ንሕና ተራና ኢና ንገብር። ደሓር እስኻ ግን ውሳነ ትገብር፣ ንስኹም ግን ውሳነ ትገብሩ። ስለዚ ናትኩም ክትገብሩ ኣለኩም እዩ። ብዝተፈላለየ መገዲ ናብ እምነት ሰማዕናዮ ክህልወና ክእል እዩ። ብስድራና ይኹን ብዝተፈላለየ። እንተ ደኣ ውልቃዊ ዝኾነ ትብዓት ወይ ከዓ ውልቃዊ ዝኾነ ውሳነ ዘይወሰንና ሰባት እንተ ደኣ ሃሊና፣ እሞ ኸዓ ሎሚ ክንውስን ንደሊ እንተ ደኣ ሃሊና፣ ኢድኩም ሓፍ ከተብሉ ክሓተኩም እደሊ። ኩላትና መንፈስ ጸሎት ክንከውን ኢና። እግዚኣብሔር ይመስገን። ሃሌሉያ። ንጎይታ ንኢየሱስ ክርስቶስ ከም ናይ ብሕቲ መድሓኒኡ ዘይተቐበለ እሞ ኸዓ ሕጂ ክውስን ዝደሊ ሰብ እንተ ደኣ ሃልዩ፣ ኢዱ ሓፍ የብለለይ። ምኽንያቱ እንታይ መሰልኩም? ዓለምን ፍትወታን ክሓልፉ እዮም። እቲ ንፍቓድ እግዚኣብሔር ዝገብር ግና ንዘለኣለም ክነብር እዩ። ሃሌሉያ። መዓልቲ ምድሓን ሕጂ እያ። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ ዝብል ጽሑፍ ኣሎ እሞ፣ እታ ቅብልቲ ግዜ ሕጂ እያ፣ እታ መዓልቲ ምድሓን ሕጂ እያ ብለና። እሺ፣ ሕራይ። እንተ ደኣ ዘይብልና ክንጽሊ ኢና። ሓደ ነገር ክንጽሊ ኢና። ኪዳነይ ክርድኣኒ የዒንተይ ክፈተለይ በልዎ። እቲ ብጎይታ ብኣኻ ዝረኸብክዎ ኪዳን፣ ብኣኻ ዝረኸብክዎ ኪዳን፣ ብኣኻ ዝረኸብክዎ ውሕስነት ናይ ህይወት ጎይታ። ሃሌሉያ። ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ዝኾንካ ጎይታ፣ ስለዛ መዓልቲ እዚኣ ነመስግነካ። ብኣኻ ተቢዕና፣ ብኣኻ ጽድቅኻ ስለ ዘልበስካና ጎይታ፣ ጽድቂ ኣምላኽ ተባሂልና ክንጽዋዕ ስለ ዝገበርካና፣ ውሉድ ኣምላኽ ክንበሃል ስለ ዝገበርካና ኣዚና ነመስግነካ። ብባህሪና ደቂ ቁጥዓ ዝነበርና፣ ሕጂ ግና ተመቓልቲ ኣምላኻዊ ባህሪ ዝገበርካና ጎይታ ስምካ ይባረኽ። ኣምላኸ እግዚኣብሔር፣ እዚ ጉባኤ እዚ ናባኻ ኣሕሊፈ በዛ ሰዓት እዚኣ ይህብ። ትብዓት ዘይስምዖም፣ ምናልባት ኣብዛ ሰዓት እዚኣ ኣብ ዝኾነ ይኹን ድኻም ዘለዉ ሰባት፣ ሃሌሉያ። ኣሕዋተይ፣ ኣብ ድኻም ምሕላል ዘለኹም ሰባት በዛ ሰዓት እዚኣ ጸልዩ። እግዚኣብሔር ብርትዕኹም እዩ። ሃሌሉያ። ጸዋዓኩም እሙን እዩ። ኣይሓድገኩምን እዩ። ኣይጥንጥነኩምን እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይክእልን እዩ እሞ እሙን ኮይኑ እዩ ዝነብር ይብለና። ንሕና እንተ ኸሓድናዮ ግን ክኽሕደና እዩ። ስለዚ ክሳዕ ጥልመት ከይተረፈ ኣብ ከምዚ፣ ኣብ ከምዚ፣ ኣብ ከምዚ ኮይኑ፣ እሱ ግን ኣይሓደገካን። እሱ ግን ኣይጠንጠነካን። እሱ ግን ራሕ ኣቢሉ ኣይሓደገካን። እሱ ግን ምሳኻ ኣሎ። በዛ ሰዓት እዚኣ ብርትዐ ይኹን ኣብ ማእከልና። ምሕዳስ ይኹን ብስም የሱስ። ምሕዳስ ይኹን። እዚ ጉባኤ እዚ ከም ብሓድሽ እግዚኣብሔር ኣምላኸ ንኽብርኻ ብዝምጥን ኣከያይዳ ኣነባብራ መታን ክንነብር ጎይታ ብኹሉ ትርድኣና ንጽሊ። ዘበናን ሰዓትናን ክንውድእ ኮልናሲ ጉያይ ወዲኤ ኢልና ብትብዓት መታን ክንዛረብ ክሳዕታ ካብዛ ምድሪ እዚኣ ትጽውዓና ኪዳን እንዳዘከርና ንስኻ ዝኣተኻልና ኪዳን እንዳዘከርና ኩሉ ሳዕ ክንነብር ስለ ትረድኣና ድማ ተመስገን። ንህዝብኻ ብስም የሱስ ብሰላም ባረኮ። ሰላም ይኹን፣ ዕረፍቲ ይኹን ብስም የሱስ። ምርባሽ ኣይኹን፣ ጭንቀት ዘበለ ይለዓል ብስም የሱስ። ጭንቀት ዘበለ ይበንቆስ ብስም የሱስ። ዝኾነ ይኹን ዝዋጋእ ብኺዳን ዝመጸ ኩሉ መስመራት ናይ መናፍስቲ ኩሉ ይባታተኽ፣ ይባታተኽ ብስም የሱስ፣ ይባታተኽ ብስም የሱስ። ኪዳንካ ዘይትጠልም ኣምላኽ ብወድኻ ብኢየሱስ ስም ኩሉ ክብሪ ንዓኻ ይኹን። ኣሜን፣ ኣሜን፣ ኣሜን። ንኣምላኽ ክብሪ ሃቦ። ሃሌሉያ።